ሻብዓይ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ካብ 19 ክሳብ 21 ሕዳር ታሪኽን ባህልን ህዝቢ ኤርትራ ብዘላሊ ናብ ወለዶታት ብዘሰጋግር መገዲ ኣብ ከተማ ኣዶውሓ ከም ተኻየደ ዝፍለጥ እዩ። ከም መቐጸልታ ናይዚ ኣብቲ ፌስቲቫል ዝተሳተፈ ላዕለዋይ ልኡኽ መንግስቲ ኤርትራ ብርጋደር ጀነራል ኣብርሃ ካሳ ንተሳተፍቲ ህልው ኩነታት ሃገር ዘተኮረ ሰሚናር ኣካይዱ። ካብቲ ቦታ ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ዜጋታት ፍልጠትን ትምህርትን ዓጢቖም ብንቕሓት ኣብ ሃገራዊ መደባት ተሳትፎኦም ከዕዝዙ ሓላፊ ወኪል ሃገራዊ ድሕነት ብርጋደር ጀነራል ኣብርሃ ካሳ ኣብ ሃገረ ቀጠር ንዝርከቡ ዜጋታት ኣብ ዘካየዶ ሰሚናር ኣዘኻኺሮም። ኣብቲ ብ21 ሕዳር ኣብ ከተማ ኣዶውሓ ኣብ ዝርከብ ቀጽሪ ኤምባሲ ኤርትራ ዝተኻየደ ሰሚናር ብርጋደር ጀነራል ኣብርሃ ንኣምር ሃገርን ሃገራውነትን ከምኡውን ህዝቢ ኤርትራ ንሃገራዊ ናጽነቱን መሰሉን ኣንጻር ኩሉ ብድሆታት ንዘካየዶ ቃልስን ዝሓተቶ ዋጋን ብዝምልከት ሰፊሕ መብርሂ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ንህልው ኩነታት ሃገርን ተራ ዜጋታትን ኣብ ዝምልከት ድማ ብርጋደር ጀነራል ኣብርሃ ንመስርሕ ምቕያር ወረቐታዊ ባጤራ ናቕፋን ኣገባባቱን፣ መደባት ሃገራዊ መኸተ፣ ከምኡውን ጥምረትን ኣበርክቶን ኣብ ወጻኢ ዝርከቡ ዜጋታት ኣብ ልምዓት ብሰፊሑ ድሕሪ ምግላጽ ካብ ተሳተፍቲ ንዝቐረበሉ ሕቶታት መሊሱ። ኣብ መወዳእታ ድማ ኣባላት ማሕበረኮም ኤርትራውያን ነበርቲ ቀጠር ሎሚ ዓመት ዘቃንዕዎ ፌስቲቫል ብውዳቤኡን ትሕዝትኡን መሳጥን መሃርን ምንባሩ ብምጥቃስ ኣብ መጻኢ ብዝያዳ ክምዕብል ዘለዎ እምነት ገሊጹ። ተሳተፍቲ ብወገኖም ከምዚ ዝበለ ሰሚናራት ንቕሓትካ ብምብራኽ ኣበርክቶኻን ተሳትፎኻን ኣብ ሃገራዊ መደባት ክብ ዘብል ስለ ዝኾነ ብዝለዓለ ክድፍኣሉ ጸዊዖም። ኣብ ናይ መባእታ ኣብያተ ትምህርቲ ንዞባ ከረን ጥዕና ኣስናን ተምሃሮ ንምውሓስ ዝዓለመ ምርመራታት ክካየድ ቀንዩ። ወኪል ኤሪና ኣብ ዞባ ዓንሰባ ነጃት ኢብራሂም ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ከረን ብምውሃድ ጨናፍር ሚኒስትሪ ትምህርትን ጥዕናን ዞባ ዓንሰባ ኩነታት ጥዕና ኣስናን ተምሃሮ ብምፍታሽ ኣገልግሎት ሕክምና ንምሃብ ዝዓለመ መርመራታት ኣብ ናይ 17 መባእታ ኣብያተ ትምህርቲ ተኻይዱ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁጽጻርን ምክልኻልን ዘይተመሓላለፍቲ ሕማማት መንእሰይ ሚካኤል ተኽላይ ንኤሪና ኣብ ዝሃቦ ሓበሬታ፣ እቲ መደብ ኣብቲ ዞባ ሎሚ ዓመት ንመጀመርታ ግዜ ይካየድ ከም ዘሎን 1600 ተምሃሮ ከም ዘሳተፈን ገሊጹ። ብመሰረት'ቲ ዝተኻየደ መርመራታት፣ ነቶም ኣብ ኣስናኖም ጸገም ዝጸንሖም ተምሃሮ ኣብ ሆስፒታል ከረን ግቡእ ረድኤት ከም እተገበረሎም ብምጥቃስ ድማ፣ ኣብ ክንክን ኣስናን ዘሎ ኣፍልጦ ተምሃሮ ንምብራኽ ዝዓለመ ሰፊሕ ጎስጓስ ኣብ ኣብያተ ትምህርቲ ክካየድ መደብ ከም ዘሎ ኣብሪሁ። ተምሃሮ ኣብ ዝሃብዎ ርእይቶ፣ ኣብ ህጻንነት ሽኮራዊ ኣመጋግባ ምዝውታርን ጽሬቱ ዘይምሕላውን ጠንቂ ምብልሻው ኣስናን ምዃኑ ከም እተገንዘቡ ምሕባር፣ ብዝተግበረሎም መርመራታትን ዝተዋህቦም ኣስተምህሮን ኣስናኖም ብጽሬት ክሕዝዎን ክጥንቀቑሉን ምዃኖም ኣነጺሮም። ኣብ ንኡስ ዞባ በሪኽ ኣብ ዝርከባ 21 ዓድታት ነፍሲ ወከፍ ገዛ ሽታ ኣልቦ ዓይኒ ምድሪ ብምህናጻ፣ እታ ንኡስ ዞባ ብምውሓስ ከባብያዊ ጽሬት ብደረጃ ሃገር ቀዳመይቲ ኮይና ከም ዘላ ብ24 ሕዳር ኣብ ቁሸት ኣብ ዝተኻየደ ጽምብል ተገሊጹ። ኣመሓዳሪት እቲ ንኡስ ዞባ ወይዘሮ ሉል ኣስራን ኣብ ዘስምዐቶ መደረ፣ ሳላ ምስ ኩሎም መሻርኽቲ ክካየድ ዝጸንሐ ሓበራዊ ጻዕርን ውሁድ ስራሕን፣ ኣብ ኩለን ምምሕዳራት ከባቢ ኣስታት 7000 ዓይኒ ምድሪ ብምህናጽ፣ ብደረጃ ንኡስ ዞባ ተታሒዙ ዝጸንሐ መደብ ከም እተዛዘመ ኣብሪሃ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋስላሴ ብወገኑ፣ ዓይኒ ምድሪ ሃኒጽካ ብግቡእ ክትግልገለሉ ምኽኣል መርኣያ ስልጡን ሕብረተሰብ ምዃኑ ብምጥቃስ፣ ደረጃ ንቕሓት ሕብረተሰብ ክብ እናበለ ብምምጽኡ ጥዕና ዜጋታት ንምውሓስ ኣብ ዝካየድ ዘሎ ጻዕሪ ተሳትፎኦም ዝምስገን ኮይኑ ከም ዘሎ ሓቢሩ። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሙን ድማ፣ ኮም ዝመርሖ ሓበራዊ ጽሬት ካብ 1998 ጀሚሩ ክስርሓሉ ምጽንሑ ብምሕባር፣ ዛጊት ኣብ ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን 85 ዓድታት ሽታ ኣልቦ ዓይኒ ምድሪ ከም ዝሃነጻ፣ ተሪፈን ዘለዋ ሓሙሽተ ዓድታት ድማ ነቲ መደብ ኣብ ቀረባ እዋን ክዓምኦ ምዃነን ኣፍሊጡ። 88 ሚእታዊት ሕማማት ተቕማጥ ጽሬቱ ካብ ዘይተሓለወ ከባብን ማይን ከም ዝስዕብ ጸብጻባት ጥዕና የመልክቱ። ኣብ ዞባ ሰሜናዊ ቀይሕ ባሕሪ ጥዩሳት ስንኩላን ተጋደልቲ ደቂ ኣንስትዮ ከድምዓሉ ዝኽእላ ንጥፈታት ኣጽኒዕካ ኩነታተን ዘመሓየሻሉ ባይታ ንምፍጣር ዝሕግዝ ርክብ ተኻይዱ። ኣብቲ ሃማደኤ ሃገራዊ ማሕበር ስንኩላን ኲናት ኤርትራን ህግደፍን ዝተሳተፎ ርክብ፣ ስንኩላን ተጋደልቲ ደቂ ኣንስትዮ ኤርትራ ኣብ ትሕቲ ጽላል ሃማደኤን ሃገራዊ ማሕበር ስንኩላን ኲናት ኤርትራን ተጠርኒፈን መነባብሮአን ንምምሕያሽ ኣብ ዝሰላሰል ዘሎ መደባት ተሳትፎአን ከዕዝዛ መተሓሳሰቢ ቀሪቡ። ጥዩሳት ስንኩላን ተጋደልቲ ደቂ ኣንስትዮ ተኸፊቱ ንዘሎ ዕድላት ተጠቒመን ኣብ ማሕበረ ቁጠባዊ ንጥፈታት ብግቡእ ተዋሲኤን ተረባሕቲ ክኾና ዘዘኻኸረ ሓላፊ ፖለቲካዊ ጉዳያት ህግደፍ ኣብቲ ዞባ ኣቶ ዓብደለጢፍ ዓብደላ፣ እዚ ግን ብጻዕርን ምትሕግጋዝን ጥራይን ከም ዝሰምር ኣነጺሮም። ሓላፊት ጨንፈር ሃማደኤ ወይዘሮ ጅምዓ ራክን ሓላፊ ጨንፈር ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ስዒድ ሸንገብን ብወገኖም፣ ኣበርክቶ ደቂ ኣንስትዮ ኣብ ምህናጽ ሃገር ልክዕ ከም ቃልሲ ምምጻእ ናጽነትን ምውሓስ ሉዓላውነትን እምነ ኩርናዕ ምዃኑ ብምምልካት፣ ውዳቤኤን ኣብ ክልቲኡ ማሕበራት ኣደልዲለን ኣብ ህይወተን መቐይሮ ንኸመዝግባ ዘድሊ ምትሕግጋዝ ክገብሩለን ድሉዋት ምዃኖም ኣረጋጊጾም። ኣብ ከተማ ዓሰብ ተራ መንእሰያት ተምሃሮ ኣብ ምክልኻል ገበን ክብ ንምባል ዝዓለመ ሰሚናር ንተምሃሮ ማእከላይ ደረጃ ቤት ትምህርቲ ሃኪቶ ተኻይዱ። ኣዛዚ ሳልሳይ መደበር ፖሊስ ዓሰብ ምክትል ተለንተ ዓብደላ ኣሕመድ ኣብ ዝሃቦ ንሕጊ ከምኡውን ገበናትን በደላትን ዝምልከት መብርሂ፣ ገበን ካብ ትምህርታውን ካልእ ምዕባለን ዝዕንቅፍን ንሃገርን ሕብረተሰብን ብኣሉታ ዝጸሉን ስለ ዝኾነ፣ ተምሃሮ ካብዚ ዘይቅዱስ ተግባር ርሒቖም ንዝተኸፍተሎም ዕድላት ትምህርቲ ብግቡእ ክከታተሉ ጸዊዑ። ካብ ህዝብን ፖሊስን ዝኽወል ገበን የለን ዝበለ ተለንተ ዓብደላ፣ ኣፍልጦ ህዝቢ ኣብ ሕጊ እናበረኸ ብምምጽኡ ዝምድና ህዝብን ፖሊስን ይድልድል እኳ እንተሎ፣ ንዝበለጸ ውጽኢት ተምሃሮ ንነፍሶም ካብ ገበን ነጻ ኮይኖም ንመዛንኦም ሰናይ ኣብነት ክኾኑ ብእወታ ክጸልዉን ኣተሓሳሲቦም። እቶም ተምሃሮ ብወገኖም ብፖሊስ ዝወሃቦም ሰሚናራት ኣብ ምዕባይ ኣፍልጦኦም ኣብ ሕጊ ኣስተዋጽኦ ከም ዘለዎ ብምሕባር፣ ካብ ገበናት ተቖጢቦም ኣብ ምክልኻሉ ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጾም። ብዘይካዚ፣ ተለንተ ዓብደላ ምስ ወነንቲ ጀላቡን ገፈፍቲ ዓሳን ኣብ ዘካየዶ ተመሳሳሊ ርክብ፣ ኣብ መንጎ ገፈፍቲ ዓሳን ብልምዳዊ ኣገባብ ክስርሓሉ ዝጸንሐ ምልውዋጥ ንብረትን ምቑጻር ሰራሕተኛታትን ክርክር የስዕብ ስለ ዘሎ፣ ኣብ መንጎኦም ዝፍጸም ምልቃሕን ምልውዋጥ ንብረትን ካልእን ብሕጋዊ ኣገባብ ክኸውን ኣዘኻኺሮም። ካብ 15 ክሳብ 22 ሕዳር ኣብ ዝተኻየደ ሻብዓይ ውድድር ብሽክለታ ዙር ሩዋንዳ ተሳቲፋ ካልኣይ ደረጃ ዝሓዘት ሃገራዊት ጋንታ ኤርትራ ሎሚ 25 ሕዳር ወጋሕታ ኣስመራ ኣትያ። እታ ሃገራዊት ጋንታ ሃገራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ፣ ሓለፍቲ ኮሚሽን ባህልን ስፖርትን ከምኡውን ፈደሬሽን ቅድድም ብሽክለታ ኤርትራ ብምቕባል ኣኽሊል ዕምባባ ኣበርኪቶምላ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ብማሕበር ቅድድም ብሽክለታ ዓለም ማለት UCI ናይ 2.2 ደረጃ ዘለዎ ኣህጉራዊ ውድድር ብደረጃ ጋንታ ካልኣይቲ ክትወጽእ እንከላ፣ ኣብ ውድድር ኣንበሳ ዓቐብ ድማ ብተወዳደርቲ ኣማኑኤል ገብረእግዚኣብሄርን ተስፎም ዑቕባማርያምን ቀዳማይን ካልኣይን ደረጃ ከም ዝሓዘት ይፍለጥ። ብዘይካዚ ኣብ ውህሉል ግዜ ናይ ውልቂ ውድድር ተቐዳዳማይ መትከል እዮብ ራብዓይ ደረጃ ሒዙ። ኣሰልጣኒ እታ ሃገራዊት ጋንታ ዮናስ ዘካርያስን ተቐዳዳማይ መትከል እዮብን ኣብ ዝሃብዎ ሓበሬታ፣ ዘካየድዎ ውድድር በዳሂ እኳ እንተነበረ፣ ውሁድ ናይ ጋንታ ጸወታ ብምንጽብራቕ ደረጃ ሃገራዊት ጋንታ ከም ዝዓቀቡ ገሊጾም።